كنا جزء خلته 100 شح. خلته 100 شح هو أي تقوريون خلته 100 شح يتقوريون جراش خلته 100 شح تعيو نزال عاد خويننا بيتسوق خلته 100 شح لشيت ويقن هذا مالتي همان هير مالتي خلته شح لشيت همان هير نايدو اسكن قاروني حقي بيتسونا أنا خلته 100 شح لشيت أي مثلا نبونت مالت سلام نايتشان علي تخطت التامين ناخم نحن نخم أنا سلام أملاخ مسكن ببناخم وسلامكم بزح ترفيا للي بعرقس إن كان لي حدث تخونكم لايك سبسكرايب مقار بيتسيرون مامبول لايك ناس ريتهم أكم مامات مبرتاعهم يفليني مالتي بيتزا أنا لو ما أنتي أليكس لي بيت حزمة إنه مالتي ويو حد قصر بزي دستا تدست كيود أساليكس بتعمين أباساتشون ولما أنتم مالتي بيتزانا هيومان هير اسكي حساس رأكيتون دام بيتزا هيومان هيرسي ولا أورجينال يكون هيومان هيرسي قلت متشح لشي هيومان هير بصرخة مالتي وي أنا مالتي ولا دا كمن بلسرح صبر اللي تيخونه بزيرو فريز قبرك خدام خير إن شاء الله خلته 100 شح 150 شح 100 شح ليومان هير لينا أدقى صقري لينا أدخل صقري لينا شيء عن صقرسي خلته 100 شح تعمل قرن بزقات عمي قمي ترونا 10 شح نايمة جرشة 10 يقولون مالتي سون بتعمل خاور يقولون مالتي الناس سنون يا خلته 100 شح يقولون قدام كون يتحسوا خلته 100 شح توين نزعل عينا كده يقولوا مالتي مكنياتو تمالخ ندي وجي أنا وصاخنا رخنا نرختي كيتحسوا يقولي يقولوا مالتي إن لنا دستيل نخا دس لنا كان مجزع يخليه للي يعني كونجو البزام وي نو مجمريا ايفون برو ماكس كذا دمو ميكينا اي بقى እና በዛ አጋጣሚ ሓደ ግዜ ለሓሊልና ክንረክብ ተለና ሲ احنا ውን ሕሊተን ነብል ጽቡቅ ይሃልተ ማለት ያው ፕራንክ ይኹን ኖርማል ይኹን ምክንያቱም ሓደ እንህና ምንም አተሓሳስባና ድፍን ድኾና ሰባት እንህና ኦሬዲ ማለት ያው ኖርማል ህይወት አነ ብዙሕ ስለልገጥመኒና ሰባት ሓስብኻና ገበርካሎም ልዕሊ ሓቐን ሓስብኻና ገበርካሎም ሲ በቃ ልክዕ በለጸኛታት ዝኾኑ ሰባት እውን ስለልነው ማለት ዋላ ኣነ እኳ ዝኩሉ ወጪ ዝኩሉ ሃስሩ ዝኩሉ ሃምዚ ገብሩስ እስከ ኣነኻ ሉል ሓጉስ ነገር ገብር ክንደኣፍ መዋል ኣብ ልዕሊ ወጪ ንውን ምኽሳር ንዓኻል ምኽሳር ልጎያ ወይ ልጎይ ስለለለው ማለት ንዓሚና ሓደ ግዜ እውን ምትሕልላይ ልብልዎ ነገር ነውና ሓደ ሰብ ለኣኻ ክሕጉስሉ ክንዲ ዝለኣክል እንትን ብሉ ለኣኻ ክሕጉስሉ ላዕሊ ታሕቲና በለሲ መልስኻ ስኻለ ኣብዛን ወጪ ብበለጽ ትባላለጽ ትኾይንካ ብጣዕሚ ደባሪ ማለት ለዛ ማ ሓዳርካ ህይወትካ ሓደ ትጎድለሎ ገንዘብ ካብ ገዛኻ ካብ ሓዳርካ ካልኣይ ነገር ለዛው ማለት እዩ ነጋ ሓደ ግዜ ትገብሩ ድጮን ለይናትካ ፀጉሪ ብሓቂ የቤት ኣነ እንድዒ በቃ ዘን ሃምዚ ዓይነት ገንዘብ ካፍለን ሃምዚ ዓይነት ገንዘብ ገዝአን ብኽባር ገዝአን እንድዒ ሃሚሎም እምብስሩ ልኽእለይ እውን ተማሽነን ኣይፈልጢ ብእውነት ሓቂ እየ ብለይ ምክንያት ማለት እዩ እዚ ስታዩ ልብላዕ ዲኡ ኮይኑ ልስተይ ዲኡ ኮይኑ ወይ ለህይወት ካልቅይር ነገር ዲኡ ኮይኑ ብሓቂ የቤተሰብ ኣነ ፀጉሪ ነዊሕ ስለዝኾነ ገለመለ ጉረኛ ገለ ነው ብስጀመር ናተይ ፀጉሪ ሓጭር እዩ ግን ኣነ ሃምዚ ዓይነት ነገር ኣይምነይ በፍጹም ማለት እዩ ምክንያቱም ኣይ ገብሪ ከይኾነሲ ካብ ተፈጠርኩ ሓደ መዓልቲ ገብረና እኮ ግን
لقمة علي جبري يخوني جن عم بزهم زعينت جنزة مستحيل أي جبري تهال جبرة اوعي تقرش استهال جبري بحق إيه مالتي خندزي أو الحرق زي السرح الصغر كان كوسة لترحاو بقى متخاولي حشي لخندي ترحاوسي خندي هم عنقلة مالتي إنه إذا نقر زي بونت أعتن بتلي خلتي متشي حق ليه وخن لزج أنا وزت جزع لبنا يا وخن مالتي لبنا يا وخن بمجمرة صنعتها بود تسوي خن ويفرن يا خن هل أي نقر لبنا يا خن وبناء الخن تجايز عاد خل خن بناء الخن تلي خوين لنا إذا سبونت مالتي همزة أمت نورت تدخن قاله صبو قزسي حرق زيت سرح خلو خلتي زيت سرح خلو ليناتو شتو لينات خاشتو حزن مزت إن بشتو للو مالتي إنا أنا يوعلينا ورا بونت صنغة بسرو ولا توم لأل خنسي ولا بونت ولا تهافتم خنت نقص خنزي خلتي ميته خلتي ميتشحو خن وما نهرت جز أنا ورخنسكي بونت مالتي بديت مكحتي بدي مجنان جز أنا ورخندس كذا يعني حكي بدعم يتقرمنا هم أول شيء لو ختم تتنا جراسي ما تخندوهم لي ودا أرقدني جن በቃ خندول شيء خنهر قل ولي طرطر مالتي ምክንያቱ خندول شيء خملي هالله خند عينة واقع እንትን አይናገር አይናረይ ብለ ማለት ምክንያቱ ኦሪጂናል خندول شيء لانه ማለት እኮ ነው ክኸልክ ኮን ክኸልክ ይገለብለስ እቲ ሐሳብ መጽለይ ማለት ቤተሰብና በስማ እና በተለይ ደቂ አንስትዮ በሐቂ ልብ ግበራ ማለት በእውነት ልብ ግበራ እንጂ ሃልገበረ ገንዘብ እና አሌክስ በሐቅ ማለት አነ ለነጋግፈ ገይራ ለነጋግፈ ሰራሐ ግን ንክርስትና ኳሲ እንድዒ ይብልዋ ማለት ምስኪናይና ሳውን ያው አባለና ረገንዘብ ገዛ ደስ ያለን ነገር ምግዛእ ክኸለ ያው ላቱ ማለት ቤተሰብና ደስ ያለን ነገር ምግዛእ ይኸሊ ማለት ገለትሮ ነውራና ጥሩስ ትኾን ተለኻውን ስልኻ ልዕሊ ዓቐን مشكور ማም ገለ ጽቡቕ ይኾን ይሃልቲ ኣነ ማለት ኦሬዲ ጥንሲ ደስ ልብልኻ ነገራት ክሊ ክኾን ክኽእል እዮም ግን ያን ማክልሽ ጋር ሂማን ሄር ገለ ላኸድ አይመስለኒ በአነ ማለት እና ወይ እንድዒ ሰባት ናይ ሰባት ጥንሰሲ ይፋላለይት ኮይኑ አይረደኒ ብቻ ግን እንደዚ ላክል ላው ሂማን ሄር ገለታት ቀሕለብል ነገር አይመስለኒ ጥንስ ማለት እና በቃ ድሌት ከዚ ገለገለት ሁልና ተለው احنا ያው ለኦም ሕስብተን ነብለለው ማለት በሐቀየ حدث تحسب الخالص خاون بعد فتحسول ترحرحلو النكا مالتي እና ደቂ አንስትዮ እውን ረሕረሕ ለባኽን ደቂ ተባዕትዮ እውን ኣንሽትኹም ሰርፕራይዝ መልክዕ ገለ ብዙሕ መስዋዕት እናኸፈላለኹም እንግዲህ እሱም እውን ናተተን ንምሕጓዝ ንምድሳት ሞክሩ ማለት እዩ ሁላትና ተኽእልና ብንኽእሎ ማለት ኢና ስጦታ ኩሉ ግዜ ብድጋሚ እናገሬና ናይ ንሽተን ስጦታ ይውል ገለ ይል ኩሉ ግዜ ማለት ቤተሰብና በሐቀየ ቤተሰብ ስጦታስ ንሽተንኡ ዓውዪ ገለገለ ልበሃል ይውል ወላ ንሽተ ይኹን ትሰወናው ነገር ሓስብካ አስታውስካ ለአኻል ምድሳት ይውል ተሓስውት እንትን ተይሉሲ በቂው ማለት እና ዝኸኣልናዮ ልንፈትዮም ሰባት ነደስቶም ክብል ይደሊ ማለት እዩ እና ሓዳር እውን ምትሕልላይ ገለ ጽቡቕ እዩ ልትሓላለየ ባዕልና ንባዕልና ክብል እየ ልመጻኹ ማለት እዩ ቤተሰብ እንግዲህ ናይ ሎማዓንቲ ቪድዮ እዚ ይመስል ነይሩ ብቐጻሊ ቪድዮ እስካብ ንራኸብ ድማ ሰሰናይ ነውልኹ ብዘይክሳናተኩም ብድጋሚ ማለት እዩ እዛ ቻናል ሓድሽ ትርኾንኩም ሰብስክራይብ ጎርለይ ብቕንዕና ላይክ ደሞ ኣይትረስዑ ማለት እዩ ቤተሰብ ድማ ብልሙድ
ላይክ ነገርሆም ሓናፅር እቶኹም ኣብ ኮሜንት ምማጥ ብረታኹም ኣይፈለየኒ ማለት እዩ ቤተሰበይ ክቡራተይ እና ብድጋሚ ሰሰናይ ፀፅቦ ጠጥዕሙ መሞቻ ለበለ ንዓኹም ነበልኹ ብድጋሚ ብዝክሳናተኩም ማለት እዩ ቤተሰበይ